ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ክለብ ማን ሲቲ ንኣካፋሊ ሊዮን ሆሰም ኣወር ንምፍራም ምስ ኣርሰናል ትጫረት ኣላ። ንዝሓለፈ ግጥማት ፕሪምየር ሊግ እንግሊዝ ካልኣይ ደረጃ ብምሓዝ ዝዛዘመቶ ማንቸስተር ሲቲ ነቲ ኣርሰናል ከተፈርሞ ትደሊ ዘላ ኣካፋሊ ክለብ ሊዮን ፈረንሳዊ ሆሰም ኣወር ኣስዲዓያ ናብ ሜዳ ኢትሓድ ከተምጽኦ መዲባ ዘላ። ኣሰልጣኒ እታ ጋንታ ስጳኛዊ ፔፕ ጓርዲዮላ ነቲ ወዲ 22 ዓመት ብሉጽ ኣካፋሊ ንምፍራም ምስቲ ኣቐዲሙ ተሓጋጋዚ ዝነበረ ሚኬል ኣርቴታ ኣብ ሓያል ቅልስ ክኣቱ መሪጹ ከም ዘሎ እያ ጋዜጣ ሚረር ጸብጺባ። ኣርሰናል ነቲ ተጻዋታይ ንምፍራም 31.2 ሚልዮን ፓውንድ ቀሪባ እኳ እንተነበረት፣ ሊዮን ግን ዋግኡ 54 ሚልዮን ፓውንድ እዩ ብምባል ነቲ ዝቐረበላ ጠለብ ነጺጋቶ እያ። ኣርሰናል በዚ ተስፋ ከይቆረጸት ኣብ ርእሲ 31.2 ሚልዮን ፓውንድ ገንዘብ ንማቴዮ ጉንዶዚ ብናጻ ክትህባ ካልኣይ ጠለብ ኣቕሪባትላ ነይራ እያ። ሊዮን ነዚ እውን ምስ ነጸገቶ ግን ኣርሰናል ዘዕግብ መጠነ ገንዘብ ሒዛ ክትምለስ ኣይከኣለትን ዘላ። ናይ ባጀት ጸገም ከም ዘይብላ ዝንገረላ ማን ሲቲ ድማ ነዚ ናይ ኣርሰናል ሃጓፍ መዝሚዛ ነቲ ተጻዋታይ ኣብ ምጭዋይ ክትዕወት ከም እትኽእል ገለ ተንተንቲ ስፖርት ይሕብሩ። ልዑል ናይ ኩዕሶ ፈጠራውነት ወይ ክሪኤቲቪቲ ከም ዝውንን ዝንገረሉ ሆሰም ኣወር ምስታ ፈረንሳዊት ክለብ ሊዮን ኣብ 137 ግጥማት ተሰሊፉ ድንቂ ብቕዓት ከንጸባርቕ ዝኸኣለ ተጻዋታይ እዩ። ፕሪምየር ሊግ እንግሊዝ ብሰንኪ ደግሲ ኮሮና ናይ 1 ቢልዮን ፓውንድ ክሳራ የንጸላልዎ ኣሎ። ዝመጽእ ቀዳመ ሰንበት ብወግዒ መጋረጅኡ ዝኸፍት ፕሪምየር ሊግ እንግሊዝ 2020-2021 ብሰንኪ ኣብ ዓባይ ብሪጣንያ ዝደግስ ዘሎ ለበዳ ኮሮና ቫይረስ እዩ ኣብ ከቢድ ፋይናንሳዊ ቅልውላው ከይሽመም ተሰጊኡ ምህላው ዝግለጽ ዘሎ። እዚ ዝግለጽ ዘሎ ክፍሊ መራኸቢ ብዙሓንን ስፖርትን ዓዲ እንግሊዝ ኣብታ ሃገር መርመራ ቫይረስ ኮሮና ናይ ምክያድ ንጥፈታት ክሳብ መወዳእታ መስከረም ክቕጽል ምዃኑን ኣብ ነፍሲ ወከፍ ግጥም ናብ ስታድዮም ክኣትዉ ዝፍቀደሎም ተዓዘብቲ ድማ 1000 ጥራይ ምዃኖምን ድሕሪ ምሕባር እዩ። ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ዓባይ ብሪጣንያ ደገፍቲ ጋንታታት ሃገሩ ከም ቀደሞም ናብ ተዓዘብቲ ስኢኑ ገረሮ ዝብል ዘሎ ስታድዮማት ክምለሱ ሒዝዎን ዘሎ መደብ ብሰንኪ እቲ ኣብዚ እዋን መሊሱ ዝላባዕ ዘሎ ኮሮና ቫይረስ ዝመጽእ 1 ጥቅምቲ ዳግመ ግምት ክገብረሉ ምዃኑ እዩ ሓቢሩ ዘሎ። እቲ መንግስቲ ነቲ መደብ ብምስራዝ ግጥማት ፕሪምየር ሊግ 2020-2021 ብዘይ ደገፍቲ ክቕጽል እንተወሲኑ ድማ ክለባት ዓዲ እንግሊዝ ክሳብ 1 ቢልዮን ፓውንድ ዝበጽሕ ፋይናንሳዊ ክሳራ ከጋጥመን ምዃኑ ክኢላታት የጠንቅቑ ኣለዉ። ወነንትን ኣካየድትን እተን ክለባት እውን መንግስቲ ቦሪስ ጆንሰን ነቲ መደብ ክስርዞ ከም ዝኽእል ብምጥርጣር ነቶም ክለባቶም ቅድሚ ሎሚ ርእየንኦ ናብ ዘይፈልጣ ፋይናንሳዊ ክሳራታት ከይሽመማ ስግኣቶም ይገልጹ ኣለዉ። እንግሊዛዊት ክለብ ኣርሰናል ነቲ ኣብ ራዳራ ኣእትያቶ ዘላ ኣካፋሊ ኣትሌቲኮ ማድሪድ ቶማስ ፓርቴይ መዐደጊ ዝኸውን ገንዘብ ንምጥርቓም ሽዱሽተ ካብ ተጻወትታ ናብ ዕዳጋ ከተውርዶም ከም ትኽእል ይሕበር ኣሎ። እታ ብስጳኛዊ ሚኬል ኣርቴታ ትእለ ዘላ ሰሜን ለንደናዊት ክለብ ንሄክቶር ቤለሪን፣ ኣይስሌ ሜንትላንድ ናይልስ፣ ሲያድ ኮላሲናች፣ መሓመድ ኤልነኒን ኤሚሊያኖ ማርቲኔዝን ክትሸጦም ትሓስብ ከም ዘላየን ገለ ጋዜጣታት ዓዲ እንግሊዝ ዝገልጻ ዘለዋ። እዚ ይኹን እምበር ኣርሰናል ንቶማስ ፓርቴይ ንምዕዳግ ዛጊት ዝሰላዓቶ መጠነ ገንዘብ ከም ዘየለ እዩ ዝሕብር። ኣርሰናል ኣብቲ ንኽጅመር ሒደት መዓልታት ተሪፎ ዘሎ ግጥማት ፕሪምየር ሊግ ተወዳዳሪት ኮይና ንኽትቀርብ ዘኽእልዋ ሓሙሽተ ኣገደስቲ ተጻወትቲ ኣብዚ ክረምቲ እዚ ድሕሪ ምፍራምያ ንሽዱሽተ ካብ ነባራት ተጻወትታ ክትሸጦም ትድናደን ዘላ። እቶም ኣብዚ ክረምቲ እዚ ተዓዲጎም ናብ ሜዳ ኤሜሬትስ ዝመጹ ተጻወትቲ ፓብሎ ማሪ፣ ሴድሪክ ሱዋረስ፣ ዊልያም ጋብርኤል ማጋልሃይስ፣ ዳኒ ሰባሎስን ክኾኑ እንከለዉ፣ ነታ ጋንታ ናብ ዝለዓለ ናይ ብቕዓት ደረጃ ከደይብዋ ድማ ተስፋ ተነቢሩሎም ኣሎ። ንቸልሲ ረቲዓ ጽዋእ FA ካፕ ድሕሪ ምልዓላ ድማ ኣብ ግጥማት ሊግ ኤሮጳ 2020-2021 ናይ ምስታፍ ተኽእሎኣ ኣውሒሳ ዘላ ኣርሰናል ንኣከፋፋሊ ሊዮን ሖሰን ኣዋር ንምፍራሙን ልዑል ተገዳስነት ኣሕዲራ ኣላ። እንተኾነ ኣሰልጣኒ ሚኬል ኣርቴታ ብቐዳምነት ናብ ሜዳ ኤሜሬትስ ከምጽኦ ብሂወ ዘሎ ተጻዋታይ ቶማስ ፓርቴይ ከም ዝኾነ እዩ ዝግለጽ ዘሎ። እዚ ኣብ ማእከል ሜዳ እናተኸላኸለ ዘከፋፍል ወዲ 27 ዓመት ጋናዊ ተጻዋታይ ናብ ሜዳ ኤሜሬትስ እንተ ደኣ መጺኡ ነቲ ድሕሪ ብራዚላዊ ተኸላኻላይን ኣከፋፋላይን ጂልቤርቶ ሲልቫ መሰረታዊ ፍወሳ ስኢኑ ዝቕጽል ዘሎ መስመር ምክፍፋል ኣርሰናል ከደላድሎ ከም ዝኽእል እዩ ዝንገረሉ። እንተኾነ ኣርሰናል እዚ ምስ ኣትሌቲኮ ማድሪድ ብሉጽ ብቕዓት ዘርኢ ዘሎ ተጻዋታይ ከተፈርሞ እንተኾይና 45 ሚልዮን ፓውንድ ክትቀርብ ከም ከም ዘለዋ በታ ስጳኛዊት ክለብ ምስ ተነግራ፣ ብሰንኪ ሕጽረት ገንዘብ ከይትኸስሩ ደገፍታ ጌና ኣብ ሻቕሎት እዮም ዘለዉ። ኣርሰናል ንብርክት ዝበሉ ነባራት ተጻወትታ ናብ ዕዳጋ ከተውርዶም ድሌት ከም ዘለዋ ዘስተውዓላ ሓያለ ክለባት ንገለ ካብቶም ተጻወትቲ ድሮ ከጣይቓሎም ጀሚረን ኣለዋ። ፈረንሳዊት ክለብ PSG ንበለሪን፣ እንግሊዛዊት ወልቭስ ንሜትላንድ ናይልስ፣ ኮላሲናችን ኤልነኒን ድማ ከምኡ ኣስቶን ቪላ ንማርቲነዝ ከፈርሞም ድሌት ኣሕዲረን ከም ዘለዋ እዩ ዝንገረለን። ባርሴሎና ኣብ ተኸፊቱ ዘሎ መስኮት ምስጋር ተጻወትቲ ብቐዳምነት ከተተግብሮ ወጢናቶ ካብ ዘላ መደባት ሓደ ኣብ መስመር ምክልኻል ንዘለዋ ስክፍታ ዝቕንጥጠላ ብሉጽ ተጻዋታይ ምፍራም እዩ። በዚ ምኽንያት ድማ ነቲ ምስኣ ዝዓበየ እሞ ኣብዚ ሕጂ እዋን ግን ከም ተኸላኻላይ ኮይኑ ምስ ማን ሲቲ ዝጻወት ዘሎ ኤሪክ ጋርሽያ ኣብ ራዳራ ኣእትያቶ እያ ጸኒሓ። ቅድሚ ገለ ሰሙናት ከኣ ባርሴሎና ነዚ ምስ ጋንትኡ ዘለዎ ውዕል ንኸብቅዕ ሓደ ዓመት ጥራይ ተሪፍዎ ዘሎ ወዲ 19 ዓመት ስጳኛዊ ንምፍራም 10 ሚልዮን ኤሮ ንማን ሲቲ ቀሪባትላ ነይራ። እንተኾነ ማን ሲቲ ነቲ ብባርሴሎና ዝቐረበላ መጠነ ገንዘብ ብምንጻግ ነቲ ተጻዋታይ ጎደሎ 30 ሚልዮን ኤሮ ከም ዘይትለቆን ውዕሉ ምስ ኣእከለ ድማ ንተወሳኺ ዓመታት ምስኣ ንኽጸንሕ ከተእምኖ ምዃና እያ ትገልጽ። ነቲ ተጻዋታይ ብሂጋቶ ዘላ ባርሴሎና ግን ተሓቲታቶ ዘላ መጠነ ገንዘብ ልዕሊ ግምታ ከም ዝኾነ ብምሕባር ዝመጽእ ዓመት ብነጻ መጣን ከተሰጋግሮ ውዕሉ ክሳብ ዝበቅዕ ንሓደ ዓመት ክትጽበ መሪጻ ምህላዋ ይሕበር ኣሎ። የግዳስ እቲ ተኸላኸላይ ልቡን ቀልቡን ምስቲ ኣመና ናፊቕዎ ዘሎ ሜዳ ካምፕ ኑ ብምህላው ማን ሲቲ ከተእምኖ ዘለዋ ተኽእሎ ጸቢብ ምዃኑ ምስቲ ጉዳይ ቅርበት ዘለዎም ወገናት የረድኡ። ኣብ ሰሙን 600,000 ፓውንድ ደሞዝ ዝኽፈል ጋረዝ ቤይል ካብ ስጳኛዊት ክለብ ሪያል ማድሪድ ወጺኡ ናብ ፕሪምየር ሊግ ክኸይድ እንተ ደኣ ኮይኑ ፍርቂ ደሞዙ ክኽፈል ክግደድ ምዃኑ ክለቡ ኣፍሊጣ። እታ ክለብ ብተደጋጋሚ ክትገልጾ ከም ዝጸንሐት ምስ ኣሰልጣኒ ፈረንሳዊ ዚነዲን ዚዳን ጽቡቕ ከም ዘየለ ዝግለጽ ወዲ 31 ዓመት ኮኾብ ተጻዋታያ ኣብዚ ሕጂ ግዜ ናብ ፕሪምየር ሊግ ናይ ምኻድ ድሌቱ ክማልኣሉ ዝኽእል ፍርቂ ደሞዝ ናይቲ ኣብ ሰሙን ዝኽፈሎ 600,000 ፓውንድ ምስ ዝኽፈል ጥራይ ከም ዝኸውን ኣረዲኣ። በዚ መሰረት ካብታ ክለብ ንኽወጽእ ናይ 2 ዓመት ውዕል ተሪፎ ዘሎ ጋረዝ ቤል ፍርቂ ደሞዙ ከፊሉ ካብታ ክለብ ክወጽእ እንተ ደኣ ተሰማሚዑ ብጠቕላላ 22 ሚልዮን ፓውንድ ክቑረጾ ከም ዝኾነ እዩ ዝሕብር። ካብ ሜዳ ቤርናቡ ዝሰናበተሉ ግዜ ይቀላጠፍ ከም ዘሎ ኣብ ዝግለጸሉ ዘሎ ግዜ ድማ ኣብ ጸወታታት ሪያል ማድሪድ ከምቲ ዝድለ ዘይሳተፍ ዘሎ ቤል ውዕሉ ክሳብ ዝፍጸም ክጸንሕ እንተዘይደልዩ ዘለዎ ኣማራጺ በታ ክለቡ ቀሪቡ ዘሎ ገንዘብ ከፊልካ ናይ ምውጻእ ዕድል ጥራይ ክጥቀም ክግደድ እዩ። ኣጥቃዒ ጋረዝ ቤል ኣብ 2013 ክብረ ወሰን ዓለም ናብ ዝሰበረ 85 ሚልዮን ፓውንድ ናብ ስጳኛ ተሰጋገረ ኮይኑ ብክለቡ ዝፍጠረሉ ዘሎ ዕንቅፋታት ድማ መጻኢኡ ዘጸልምት ምዃኑ ኣዝዩ ከም ዘተሓሳስቦ እዩ ዝገልጽ። እቲ ብኣጸዋውትኡን ቅልጣፈኡን ዝፍለጥ ብሉጽ ወዲ ዌልስ ተጻዋታይ ኣስዒቡ እታ ስጳኛዊት ክለብ ቅድሚ 12 ወርሒ ናብ ቻይናዊት ክለብ ናይ ምኻድ ዕድሉ ኣብ ናይ መወዳእታ ሰዓት ከም ዝዓገተቶ ጠቒሱ ሕጂ እውን ካብኣ ወጺኡ ካልእ ክለብ ከየናዲ ዝተሓላለኸ ጸገማት ትፈጥረሉ ከም ዘላን ዝሓለፈ ሰሙን ንስካይ ስፖርት ሓቢሩ ነይሩ እዩ። ንሱ ንዝሓለፈ ዓመት ናብታ እምብዛ ዝበሃግኳ ቻይናዊት ክለብ ክኸይድ ፈቲነ ነይረ። እንተኾነ ሓለፍቲ ሪያል ማድሪድ ኣብ ናይ መወዳእታ ደቂቕ ንኹሉ ተኽእሎታት ብምዕጋቶም ሕልመይ ተግባራዊ ክኸውን ኣይከኣለን። ሕጂ ኸኣ ብወገነይ ኩዕሶ እግሪ ስለ ዝፈትዎ ጸወታ ኣይከቋርጽን እየ። እንተኾነ ካብታ ክለብ ወጺኤ ንዓይ እትምችኣኒ ክለብ ከየናዲ ዝከኣሎም ጻዕሪ እናካየዱ ዳግማይ ይዓግቱኒ ስለ ዘለዉ ኣብ ጸገም እየ ወዲቐ ዘለኹ ክብል መፍትሒ ጸገሙ ኣብ ኢድ ኣሰልጠንቱን ሓለፍቱን ከም ዘሎ ፍታሕ ክገብሩሉ ድማ ብተስፋ ይጽበ ምህላው ብምረት ተዛሪቡ። ብ3 መስከረም ምስ ሃገራዊት ጋንትኡ ብምዃን ኣንጻር ፊንላንድ እናተጻወተ ብሰንኪ ዘጋጠሞ ናይ ብርኪ መጉዳእቲ ምስ ሪያል ማድሪድ ኣብ ልምምድ ይርከብ ከም ዘየለ ዝንገረሉ ቤል ኣብቲ ኣንጻር ፊንላንድ ተጻዊቱ ዓወት ዝዓተረሉ ግዜ 45 ደቂቕ ጥራይ ተጻዊቱ ከም ዘቋረጸ እዩ ዝሕብር። ዝሓለፈ ሰንበት ኣንጻር ቡልጋርያ ኣብ ዘካየዶ ግጥም ግን ምሉእ ብምሉእ 90 ደቂቕ ክጻወት ምኽኣሉ ተገሊጹ። ክለባት ማንቸስተር ዩናይትድን ቶተንሃምን ድማ ነቲ ብሉጽ ተጻዋታይ ካብ ስጳኛ ኣውጺኤን ናብ እንግሊዝ ከምጽኦ ልዑል ተገዳስነት ኣሕዲረን ምህላወን ተፈሊጡ ኣሎ። እንተኾነ ነቲ ክወጽእ ምሉእ ብምሉእ ኣንቂዱ ከም ዘሎ ዝተገልጸ ተጻዋታይ ብቐሊሉ ክትሰዶ ድሌት ከም ዘይብላ እትገልጽ ሎስ ብላንኮስ ነተን ክለባት ተስፋ ዘቑርጽ ጠለባት እናቕረበት ድሌተን ትዓግተን ከም ዘላ ይግለጽ። ማንቸስተር ዩናይትድ ነቲ ተጻዋታይ ክትዕድጎ ፋይናንስያዊ ዓቕሚ ከም ዘለዋ እኳ ትግለጽ እንተኾነት ቶተንሃም ግና ነቲ ተጻዋታይ ናይ ምዕዳግ ዓቕማ ትሑት ከም ዝኾነ እዩ ዝሕበረላ። ብመሰረት ናይ ሎሚ ጸብጻብ ፒየር ኤመሪክ ኦባመያንግ ምስ ኣርሰናል ን3 ዓመታት ዘጽንሖ ውዕል ተሰማሚዑ ኣሎ። ህሉው ውዕል ናይዚ ወዲ 31 ዓመት ኣጥቃዓይ ምስ ኣርሰናል ዝመጽእ ክረምቲ ዘብቅዕ ብምዃኑ፣ ብድሕሪኡ ብነጻ ክፍሊት ምስግጋር ክሓድጋ ዘኽእሎ እዩ ነይሩ። ይኹን እምበር፣ ናይ ሎሚ ጸብጻባት ከም ዘረጋገጾ፣ ኦባመያንግ ምስዛ ክለብ ዝጸንሓሉ ንውሓት ግዜ ከናውሕ ተረዳዲኡ ኣሎ። ኣብ ቀረባ እዋን ድማ ናይ 3 ዓመት ውዕል ከብቅዕ እዩ። እዚ ኣብ ብሉጽ ቁመና ዘሎ ኣፍሪቃዊ ኮኾብ ኣጥቃዓይ ኣብ ኣርሰናል ክጸንሕ ንምእማኑ፣ ብሚኬል ኣርቴታ ወሳኒ ተራ ከም ዝተጻወተ ይሕበር ኣሎ። ነዚ ሓድሽ ስምምዕ ኦባመያንግ፣ ዳይሬክተር ቴክኒክ ጋነርስ ኤዱ ነቲ ጉዳይ ኣብ መወዳእታ ማዕልቡ ቅድሚ ምብጽሑ፣ ብኣካያዲ ኩዕሶ እግሪ ኣርሰናል ነበር ራውል ሳሊንሂ እንተላይ ክውን ንምግባሩ ከም ዝተዋሃደ ይንገር ኣሎ። ኦባመያንግ ተሰማሚዕሉ ዘሎ ውዕል እምበኣር፣ ንሰሙን 250,000 ፓውንድ ደሞዝ ዝኽፈለሉ ምዃኑ ይእመን ኮይኑ፣ እዚ ድማ መጻኢ ኦዚል ዝመጽእ ዓመት ነታ ክለብ እንተድኣ ገዲፍዋ፣ ንዕኡ እቲ ዝኸበረ ተጻዋታይ ኣርሰናል ክገብሮ እዩ። ኦባመያንግ ኣብ ጥሪ 2018 ብ56 ሚልዮን ፓውንድ እዩ ካብ ቦሩስያ ዶርትሙንድ ናብ ኣርሰናል ተሰጋጊሩ። ኣብ 110 ግጥማት ተሰሊፉ ድማ 71 ሸቶታት ብምምዝጋብ ኣብ መስመር ምጥቃዕ ኣርሰናል መሪሕ ተራ ተጻዊቱ እዩ። ኣርሰናል ዝሓለፈ ወርሒ ኣብ ፍጻመ FA ካፕ ኣብ ልዕሊ ቸልሲ ድሕሪ ምዕዋታ፣ ኣሰልጣንያ ሚኬል ኣርቴታ ኣብ ተዛረቦ፣ ንኦባመያንግ ፎካል ፓርት፣ መተኮራዊ ክፋል ጋንትኡ ክኸውን፣ ማለት ዓይኒ ክለቡ ኮይኑ ብዝለዓለ ከንጸባርቕ ከም ዝደልዮ ኣፍሊጡ እዩ። ኣነ ብዛዕባኡ እንታይ ከም ዝሓስብ ንሱ ኣጸቢቑ ይፈልጥ እዩ። ብኹሉ መዳይ ንዕኡ ዘማእከለት ኣርሰናል ክሃንጽ ድማ እየ ዝደሊ ኢሉ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።